ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ካብ ስሕተት ትምህርቲ ተሓሎ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። መበገሲ ጽሑፍና ካብቲ ሃዋርያ ጴጥሮስ ጸሓፎ ካልኣይ መልእኽቲ ጴጥሮስ ምዕራፍ 3 ፍቕዲ 17 እንታይ ኢሉ ኣሎ? ደጊም ኣቱም ፍቁራተይ፣ ነዚ ቅድም እናፈለጥኩምሲ ብስሕተት እቶም ስዲ ዝኸዱ ዘለዉ ተሳሒብኩም ካብ ጽንዓት ርእስኹም ከይትወድቁ ተሓለዉ። ብስሕተት እቶም ስዲ ዝኸዱ ተሳሒብኩም ካብ ጽንዓት ርእስኹም ከይትወድቁ ተሓለዉ ይብል። ዘስሕቱ ስለ ዘለዉ። ኣብ ራብዓይ ምዕራፍ ቀዳማይ መልእኽቲ ዮሃንስ ድማ ተመሳሳሊ፣ እቶም ፍቁራተይ ብዙሓት ነቢያት ሓሶት ናብ ዓለም ወፂኦም ኣለዉ እሞ፣ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበለ ኣይትእመኑ ኢሉ። ስለዚ ሓሶት ዝምህሩ ነቢያት፣ ሓሶት ዝምህሩ መማህራን፣ ሓሶት ዝምህሩ ኣገልገልቲ ስለ ዘለዉ ካብ ስሕተት ትምህርቲ ክንሕሎ ይግባኣና እዩ። ሰብ ጥራይ ኣይኮነን፣ መናፍስቲ እውን ይድርኽዎም ስለ ዝኾኑ መንፈስ ዘበለ ኣይትእመኑ ክብል ከሎ ንሱ እዩ። ኣብ ቀዳማይ ጢሞቴዎስ እውን ራብዓይ ምዕራፍ እንታይ ኢሉ ኣሎ? በቲ ዳሕራይ ዘመን ግና ገሊኦም እምነቶም ክሒዶም ንመናፍስቲ ስሕተትን ንምህሮ ኣጋንንትን ከም ዝስዕቡ እቲ መንፈስ ብግሁድ ይብል ኣሎ። መንፈስ ቅዱስ ይዛረብ ኣሎ። ዘስሕቱ ከም ዘለዉ፣ ኣጋንንቲ ምስኦም ኮይኖም ሰብ ጥራይ እናረኣኻ ብድሕሪኦም መን ከም ዘሎ ዘይትፈልጥ ኣይትኹን። ስለዚ ኩሉ ስሕተት ካብቲ ስሑት ዝኾነ ሰይጣን ዝተላዕለ ምዃኑ ፈሊጥና ካብ ስሕተት ትምህርቲ ተሓሎ ብዝብል ካብ ቃል ኣምላኽ ክንርኢ ኢና። እግዚኣብሔር ክዛረበና ንጸሊ። ቅዱስ ኣቦ፣ ነመስግነካ ኣለና። ክብሪ ኩሉ ብሽም የሱስ ክርስቶስ ንዓኻ ይኹን። ጎይታ፣ ነዚ ኣገልግሎት እዚ ኸነገልግል ንሕልናና ብሰናይ፣ ንሕልናና ህያው ብምግባር ክትባርኾ ንጽሊ ኣለና። ደም የሱስ ክርስቶስ ድማ ንህያው ኣምላኽ ከነገልግል ንሕልናና ካብ ሞት ግብሪ የንጽሆ እዩ ጽሑፍ እዩ እሞ፣ ኣንጽሃናን ንሕጸበናን። በቲ ጽሩይ ሻምብቆ ጽሩይ ቃልካ ምትሕልላፍ ክንክእል ብጸጋኻ ክትድግፈና ንጽሊ። ሰምዑ ዘበሉ ኩሎም ድማ በዚ ቃል ሰሚዖም ካብ ስሕተት ትምህርቲ ዝሕለውሉ ፍልጠትን ብርሃንን ክረኽቡ ክትረድኦም ንጽሊ። ኩሉ ክብሪ ድማ ብየሱስ ክርስቶስ ስም ንዓኻ ንበይንኻ ይኹን። ኣሜን። ካብ ስሕተት ትምህርቲ ተሓሎ። ብዙሕ ዓይነት ስሕተት ትምህርቲ ኣሎ እዩ። ሓደ ሸውዓተ ክጠቅስ እየ። ስሕተት ትምህርቲ ካብቲ ሓደ ስሕተት ዝገበሮ ቀዳማይ ዘይተመጣጠነ ምዃኑ እዩ። ዘይተመጣጠነ ትምህርቲ። ካልኣይ ክጋነን ከሎ እዩ፣ ዝተጋነነ ትምህርቲ። ሳልሳይ ዘይተፈተነ ትምህርቲ፣ ዘይተፈተነ ኣብ ባይታ ዘይተራእየ ትምህርቲ። ራብዓይ ግጉይ ወይ ስሑት ትምህርቲ። ሓምሻይ ሰይጣናዊ ትምህርቲ ወይ ኣጋንንታዊ ትምህርቲ። ሻድሻይ ሃይማኖታዊ ትምህርቲ። ሻውዓይ ስጋዊ ወይ ዓለማዊ ትምህርቲ እንብሎ እዩ። ክደግሞ እየ። ዘይተመጣጠነ፣ ዝተጋነነ፣ ዘይተፈተነ፣ ግጉይ ወይ ስሑት፣ ሰይጣናዊ ወይ ኣጋንንታዊ፣ ሃይማኖታዊ ወይ ስርዓታዊ፣ ስጋዊ ወይ ዓለማዊ ትምህርትታት ናብ ቤት ኣምላኽ ኣትዩ ንሰብ ከበላሹ ይኽእል እዩ። ብኣገልገልቲ እናተዋህበ ዘይተመጣጠነ ትምህርቲ ኣሎ። እቲ ዘይተመጣጠነ ትምህርቲ ካብኣቶም ገለ ክፋል ክንርኢ ኢና። ሰብ ጸጋ ጥራይ ዘድልዮ ኢልካ ኣብ ጸጋ ጥራይ ጠጠው ዝብል ትምህርቲ፣ ግሬስ ኦንሊ፣ ግብሪ ዘይብሉ። እንተ ደኣ እቲ ጸጋ ናብ ግብሪ ዘየብጽሓካ ኮይኑ፣ እቲ ጸጋ ጸጋ ኣይኮነን። ጸጋ ዘኽእል ሓይሊ ኣለዎ። ካብ ኣምላኽ እትቕበለሉ ክእለት ኣለዎ፣ ሓይሊ ኣለዎ፣ ይድርኽ፣ የግብር፣ የፈጽም ከኣ። መንፈስ ኣምላኽ፣ ጸጋ ኣምላኽ፣ እምነት ኣምላኽ ዘለዎ ሰብ ኣብ ግብሪ እዩ ህይወቱ ክገብሮ ዝረአ። ጸጋ ጥራይ እናበልኩም፣ ጸጋ ኣምላኽ ብዘይ ግብሪ ከንቱ ከም ዝኾነ ክንፈልጥ ይግብኣና እዩ። ስለዚ እቲ ሓደ ዘይተመጣጠነ፣ ሚዛኑ ዘይሓለወ ትምህርቲ ጸጋ ጥራይ ዝብል እዩ። ኣብ ጸጋ ጥራይ እናተኮርካ፣ ብጸጋ እንዴ ድሒነ፣ ብጸጋ እንዴ ድሒነ እናበልካ ኣብ ግብሪ ዘይትሪኦ እንድሕሪ ኮይንካ፣ እቲ ጸጋ ጸጋ ኣይኮነ። እቲ ጸጋ ጸጋ ኣይኮነ። ሽሙ ጸጋ ተባሂሉ ኣሎ። ብተግባር ክሳዕ ዘይተራእየ ናይ ኣምላኽ ጸጋ ግን ዘግብር እዩ። ኣብ ሮሜ እንታይ ድዩ ኢሉ? 6ይ ምዕራፍ፣ ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን ኢሉ። እንታይ ማለት እዩ ከምኡ ክብል ከሎ? ትሕቲ ዝብል ቃል ትግዝእዎ ማለት እዩ። ንጸጋ ዘይትግዛእ እንድሕሪ ኮይንካ፣ ጸጋ ጸጋ ኣይኮነ። ኣብ ብሉይ ኪዳን ንሕጊ እናተገዝኡ፣ ሕጊ ዝእዝዞ ክገብሩ ተኣዚዞም እዮም። ኣብ ሓድሽ ኪዳን ድማ ትሕቲ ጸጋ ኮይና፣ ጸጋ ነዝእዝዞ ክንገብር ኢና ተጸዊዕና። ስለዚ ዘይተመጣጠነ ትምህርቲ ዝምህሩ ብዙሓት እዮም። ግብሪ ዘይትሕውሰሉ እንተኾንካ፣ ንግብሪ ክትገብር ዘይትቀላጠፍ እንድሕሪ ኮይንካ፣ ኣምላኽ ዳሕራይ መዓልቲ ብግብርኻ እዩ ዝፈርደካ። በቲ ተዋህብካዮ ጸጋ ኣይኮነን። እቲ ጸጋ ንኸግብረካ እዩ ተዋሂቡ እምበር፣ ከተሽካዕልል ወይ ብጸጋ ክተላግጽ ኣይኮነን። ዘይተመጣጠነ ትምህርቲ ዝበሃል እምበኣር፣ ጸጋ ጸጋ ጥራይ እናበልካ ዝዝረብ እዩ። እሞ ብዛዕባ ጸጋ ኣብ ተጻሕፈሉ ስፍራታት እንድሕር ኣንቢብና፣ ጸጋ ኣምላኽ የኽእል። ብዙሓት ነዛ ጥቕሲ እዚኣ ከምጽዋ ይኽእሉ እዮም፣ ጸጋ ጥራይ ዘድሊ ክብሉ። ኣብ ኤፌሶን ኣሎ፣ ኣብ ጢሞቴዎስ ኣሎ፣ ኣብ ቲቶስ ኣሎ። ነንብቦ እስከ። 2ይ ጢሞቴዎስ ምዕራፍ 1 ቁጽሪ 9፣ ኣምላኽ ብፍቓድ ርእሱን በቲ ብክርስቶስ የሱስ ቅድሚ ዘመናት ዓለም እተዋህበና ጸጋን ኣድሓነና፣ ብቕዱስ ጽውዓ እውን ጸውዓና እምበር ብግብርና ኣይኮነን ኢሉ። ርግጽ ናብ ኣምላኽ ክንመጽእ ከለና ንዕኡ ዝበቅዕ ግብሪ ነቕርበሉ ስለ ዘየለ፣ ብጸጋ ከድሕነና፣ ብጸጋ ከተስኣና፣ ብጸጋ ክድግፈና ናይ ግዲ እዩ። ጸጋ ምስ ተቐበልና ግና ግብሪ ኣብ ህይወትና ዘይረአ እንተኾይኑ፣ እቲ ጸጋ ጸጋ ኣይኮነን። እቲ ጸጋ ጸጋ ኣይኮነን ንብል ኣለኹ። ስለዚ ንሰብ ቆሮንጦስ እንታይ ኢልዎም ሃዋርያ ጳውሎስ? ጸጋ ኣምላኽ ንኸንቱ ኣይትቀበሉ። እቲ ኣባይ ዝገብሮ ዘሎ ጸጋ ዝበዝሕ ክጽዕር ገይሩኒ እዩ ዝብል። ስምዑ፣ ኣስተውዕሉ ድማ። ጸጋ ጸጋ እናበልኩም ኣብ ህይወትኩም ናይቲ ጸጋ ፍረ ዘይረአ እንድሕር ኮይኑ፣ ጸጋ ጸጋ ኣይኮነን። ዘይተመጣጠነ ይኸውን ኣሎ ማለት እዩ። 6ይ ምዕራፍ 2ይ ቆሮንጦስ ሃዋርያ ጳውሎስ እንታይ ኢልዎም? ጸጋ ኣምላኽ ንኸንቱ ኣይትቀበሉ። ንሕና መዓይቲ ኮይንና ኸዓ ንምዕደኩም ኣለና ኢሉ። ብቕብልቲ ግዜ ሰማዕኩኻ፣ ብመዓልቲ ምድሓን ረዳእኩኻ ይብል እሞ፣ ኖታ ቅብልቲ ግዜ ሕጂ እያ፣ ኖታ መዓልቲ ምድሓን ድማ ሕጂ እያ። ሕጂ ተስእ፣ ሕጂ በቲ ጸጋ ዝተዋህበካ ክትገብር ተጋደል። ኣምላኽ ክትእዘዞ ሕራይ ክትብል ከለኻ ጸጋ ይህብ። ድሕሪ ሕራይ፣ ድሕሪ ምእዛዝ የኽእል ኢኻ ጸጋ። ኣብ ሕዝቅኤል ምዕራፍ 36 ካብ 24 ክሳዕ 27 ኣንብቡ። ናይ እምኒ ልቢ ውፅኤ ናይ ስጋ ልቢ ክህበኩም እየ። ሽዑ መንፈሰይ ከሕድረልኩም እየ። ሽዑ ትእዛዛተይ ከግብረኩምን ከፈጽመኩምን ከኽእለኩምን እየ ዝብል። ኣብ ውሽጢ ኮይኑ ዘኽእል እዩ ጸጋ እምበር ሸለልተኛ ክትከውን ዝገብር ኣይኮነን። ይድርኽ ጸጋ። ስለዚ ኣብ ቲቶስ ምስ ግብሪ ኣተሓሒዙ ጽሒፍዎ ኣሎ። ኣብ ቲቶስ ብዛዕባ ጸጋ እንተ ደኣ ኣንቢብና፣ ቲቶስ 2ይ ምዕራፍ ካብ ፍቕዲ 11 ብዛዕባ ጸጋ ዝተጻሕፈሉ ስፍራ ኣብኡ እሞ እንታይ ይብል? 2ይ ምዕራፍ ካብ 11 ክሳዕ 14፣ ጸጋ ኣምላኽ ተገሊጹ። ብመን? ብክርስቶስ የሱስ። ኣብ ወንጌል ዮሃንስ ምዕራፍ 1 ፍቕዲ 16ን 17፣ ሕጊ ብሙሴ ተዋሂቡ እሞ ጸጋን ሓቅን ግና ብየሱስ ክርስቶስ መጸ። ጸጋ ብክርስቶስ የሱስ። ጸጋ ኣምላኽ ተገሊጹ ብመን? ብየሱስ ክርስቶስ። ንኹሉ ሰብ ክድሕነሉ ዝኽእል ጸጋ የኽእል፣ ካብ ዓዘቕቲ ውፅኡ ደው ከብል ዝኽእል ናይ እግዚኣብሔር ጸጋ፣ ናይ የሱስ ክርስቶስ ጸጋ። ፍቕዲ 12፣ እቲ ብሩኽ ተስፋ ናይቲ ዕዙዝ ኣምላኽና መድሓኒና የሱስ ክርስቶስ ምግላጽ ክብሪ እናተጸበና፣ እዚ ጸጋ እዚ ግፍዕን ዓለማዊ ትምኒትን ክሒድና ኣብዚ ዓለም እዚኣ ብጥንቃቐ ብጽድቂ በምልኾ ክንነብር ይምህረና ኣሎ። መን? እቲ ጸጋ። ጸጋ እዚ ከምዚ ንቆልዓ ታተ ተብሎስ ይምህረካ፣ የሳልየካ፣ ይሕግዘካ። እንታይ ክትገብር? ምጽኣት ክትጽበ። ከመይ ኢልካ ክትጽበ? ግፍዕን ዓለማዊ ትምኒትን ክሒድካ። ዓለማዊ ትምኒት ክሒድካ። ኣብዚ ዓለም እዚኣ ብምንታይ ክትነብር? ብጥንቃቐ ክትነብር፣ ብጽድቂ፣ ብጽድቂ፣ በምልኾ ንኣምላኽ ብምምሳል ክንነብር መን? እቲ ጸጋ ይምህረና ኣሎ። ምምሃር ጥራይ ድዩ? የግብረና ኸኣ እምበር። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውፅኣና፣ ንርእሱ እውን ንሰናይ ግብሪ ዘበለ ዝቐንእ ገንዘቡ ዝኾነ ህዝቢ ምእንቲ ከንጽህ ኢሉ ነፍሱ በጃና ሓለፈ። ንሰናይ ግብሪ ዝቐንእ ሰናይ ግብሪ ክንገብር የኽእለና እቲ ጸጋ። ርእስና ብቅድስና ክንሕሉ፣ ብጽድቂ ክንሕሉ፣ ምጽኣት ክንጽበ፣ ካልእ ከ ንሰናይ ግብሪ ገንዘቡ ንኣምላኽ ንክርስቶስ እንቐንእ ክንከውን እዩ ጸጋ ዝገብረና። ኣይትስሓት፣ ኣይትስሓት። ኣብ ኤፌሶን እውን ብዘይ ግብሪ ኣይጠቐሶን ነቲ ጸጋ። ኤፌሶን ምዕራፍ 2፣ ጸጋ ጸጋ እናበሉ ብጸጋ ዘላግጹ ብዙሓት እዮም እሞ፣ ኤፌሶን ምዕራፍ 2 ካብ 1 ጀሚሩ ክሳብ 10 ዘሎ ኣንብብዎ። ኣነ ግና ግዜ ስለ ዘይብለይ ካብ ቁጽሪ 6 ከንብቦ እየ። ከምዚ ድማ ይብል፣ ብጸጋ ኢኹም ዝደሓንኩም ኢሉ። ኣብ ቁጽሪ 5፣ 4ን 5ን እንተንቢብናዮ፣ ብጸጋ ኢኹም ዝደሓንኩም። ወብጸጋ ኢና ድሒንና፣ ጽቡቕ። ኣብኡ ደው ኢሉ ድዩ? ድሓር ቁጽሪ 8 ክሳብ 10፣ ሓደ እኳ ከይምካሕሲ ካብ ግብሪ ይኮነን እሞ ብእምነት ብጸጋ ኢኹም ዝደሓንኩም። እምነት ኣብቲ ክርስቶስ ዝገበሮ ኣሚንና፣ ሽዑ ጸጋ ኣምላኽ ናባና ይመጽእ፣ ንልወጥ። ምድሓን ማለት ምንጋፍ ካብ ሓጢኣት፣ ካብ ዓመፅ፣ ካብዛ እኪት ዓለም ምድሓን ማለት እዩ። እሞ ብእምነት ብጸጋ ኢኹም ዝደሓንኩም ምስ በለ ሱቕ ዶ ኢሉ እዩ? ኣይበለን። ሓደ እኳ ከይምካሕሲ ካብ ግብሪ ይኮነን፣ ብእምነት ብጸጋ ኢኹም ዝደሓንኩም። እዚ ኸዓ ውህበት ኣምላኽ እዩ እምበር ካባኻትኩም ኣይኮነን። ካብ ኣምላኽ እዩ ዝጅምር ጸጋ። ብርእስኻ ተምጽኦ ኣይኮነን። ሰናይ ግብሪ ካብ ርእስኻ ከተምጽእ ኣይትኽእልን ኢኻ። ዝጅምር እግዚኣብሔር እዩ። ኣብ ህይወትካ እቲ ጸጋ እንድሕሪ መጺኡ ግና ምድሓን ጥራይ ዘይኮነ ሰናይ ግብሪ። ደሓር እንታይ ኢሉ? ቁጽሪ 10፣ ፍጡራቱ ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ የሱስ ተፈጢርና። ሓድሽ ናይ ኣምላኽ ባህሪ ክትለማመድ ዘኽእል እዩ ጸጋ። ሓጢኣት ዝጸልእ ባህሪ። ጸጋ ዘለዎ ሰብ ሓጢኣት ይጸልእ፣ ግፍዒ ይጸልእ፣ ዓለማዊ ትምኒት ይጸልእ፣ ፍንፉን ነገር ይጸልእ። ጸጋ ንቕድስና፣ ጸጋ ንጽድቂ፣ ጸጋ ንኣምልኾ፣ ጸጋ ንእግዚኣብሔር ንምኽባር። ስለዚ እቲ ካልኣይ ከ ስሕተት ግብሪ ጥራይ ጸጋ ዘይብሉ ሚዛኑ ዝሰሓተ ኸኣ እዚ ሰብ ብግብሪ ጥራይ ዝድሕን እናበሉ ንሰብ ናብቲ ናይ ክርስቶስ ዘኽእል ጸጋ ከይጥምት ዝገብሩ ግብሪ፣ ግብሪ፣ ግብሪ ንርእሶም ኣይገብሩ፣ ነቲ ዝምህርዎ ሰብ ኣየግብሩ። ሓሰውቲ መሊኣ ምድሪ። ግብሪ ክብለካ ዝውዕል ግብሩ ረኣዮ፣ ሓሳዊ መታለሊ እዩ። ካብ ርእስኻ ሓንቲ እኳ ኣይትኽእልን ኢኻ። ጸጋ እዩ ዘኽእል። ስለዚ ግብሪ ጥራይ ዝብሉ ጸጋ ዘይብሉ ጉጉይ ሚዛኑ ዝሰሓተ ስሕተት። ኣነ ጉንዲ ወይኒ እየ፣ ንስኻትኩም ከዓ ጨናፍር ኢኹም። ክትከዱ ፍረ ክትፈርዩ ኢሉ። ፍረ እንተፈሪኹም ኣቦይ በዚ ይሕጎስ ኢሉ። ወንጌል ዮሃንስ 15 ካብ 1 ስጋዕ 8። ክርስቶስ ኣባና እንተሓዲሩ፣ ቃሉ ድማ ኣባና ኣባና እንተ ደኣ ተቐሚጡ፣ ከም ቃሉ ክንነብር እንተ ደኣ ወሲንና፣ ፍረ ንፈሪ። እግዚኣብሔር ተመስገነ ይኹን። ኣብ ማቴዎስ 7ይ ምዕራፍ፣ ነዛ ነገረይ ሰሚዑ ዘይገብሮ እኳ እንተበለ፣ ኣብኡ እናተመርኮሱ፣ ኖ፣ ካበይ መጺኡ? ጸጋ፣ ብጸጋ። እግዚኣብሔር ተመስገነ ይኹን። ስለዚ ኣብ ገላትያ ደጋጊሙ ጳውሎስ፣ ኣታ ጴጥሮስ ኢልዎ፣ ሰብ ዶ ብግብሩ እዩ ዝጸድቕ? ብጸጋ ዶ ኣይኮነን ዝድሕን? ከመይ ጌርካ ንስኻ ነዞም ኣህዛብ በቲ ንስኻ ናይ ቀደም ትመላለሰሉ ዝነበርካ ሕጊ ክነብሩ ትገብሮም? ብጸጋ ኣምላኽ ዶ ኣይኮንና ንድሕን ኢሉ ወቒስዎ እዩ ንጴጥሮስ። ገላትያ ምዕራፍ 1 ቁጽሪ 6፣ ካብቲ ብጸጋ ክርስቶስ ጸዋዓኩም ከምዚ ቀልጢፍኩም ናብ ካልእ ወንጌል ምግልባጥኩም። ካልእ ወንጌል ኢልዎ። ግብሪ እዩ ዘድልየኩም ጸጋ ዝብሉ፣ ንጸጋ ኣምላኽ ዝልውጡ፣ ዝግልብጡ፣ ንሰብ ገላትያ መጺኦም ዘደናገሩ ሰብ ግዝረት። ምዕራፍ 2፣ ካብኡ ኸዓ ድሕሪ 14 ዓመት ከም ብሓድሽ ናብ የሩሳሌም ምስ በርናባስ ደየብኩ፣ ንቲቶስ ምሳይ ተማላእክዎ ኢሉ። ደሓር ናብ ኣንጾኪያ ምስ ከደ ኣብኡ ጴጥሮስ ነይሩ ማለት እዩ። ቁጽሪ 11፣ ኬፋ ናብ ኣንጾኪያ ምስ መጸ ግና ተኸሲሱ ነበረ እሞ ገጽ ንገጽ ተቃወምክዎ። ገለ ሰባት ካብ ያዕቆብ ካብ እስራኤል ከይመጹ ምስ ኣህዛብ ሓቢሩ ይበልዕ ነበረ። ምስ መጹ ግና ንሰብ ግዝረት ፈሪሁ ርእሱ ፈለየ። እቶም እተረፉ ኣይሁድ እውን ምስኡ ተገበዙ። በርናባስ እኳ በቲ ግብዝናኦም ክሳዕ ዝሰሓብ ኮነ። ከምቲ ሓቂ ወንጌል ብቕንዕና ዘይምምልላሶም ምስ ረኤኹ ድማ ንጴጥሮስ ኣብ ቅድሚ ኹላቶም በልኩ፣ ንስኻ ኣይሁዳዊ ኢኻ። ብናይ ኣይሁድ ዘይኮነ ብንብረት ኣህዛብ ማለት ብጸጋ ካብ እትህሉ፣ ብወንጌል ብእምነት ካብ እትህሉ፣ ከመይ ኢልካ ደኣ ነቶም ኣህዛብ ብንብረት ኣይሁድ ብሕጊ ክህልዉ ብግዲ ትብሎም ኣለኻ? ንሕና ዓሌት ኣይሁድ ኢና፣ ካብቶም ኣህዛብ ዓሌት ሓጥኣን ኣይኮናን። ሰብ ብእምነት ብየሱስ ክርስቶስ እምበር ብግብሪ ሕጊ ከም ዘይጸድቕ ካብ ፈለጥና ግና፣ ኩሉ ስጋ ብግብሪ ሕጊ ዘይጸድቕ ስለ ዝኾነ፣ ንሕና ከኣ ብግብሪ ሕጊ ዘይኮነስ ብእምነት ብክርስቶስ ምእንቲ ክንጸድቕ ብጸጋ ብክርስቶስ የሱስ ኣመንና። ግናኸ ንሕና ብክርስቶስ ክንጸድቕ እናደለና ንርእስና ኣብ ሓጢኣት ካብ ረኸብናያ፣ እቶም ግበሩ ግበሩ ዝብሉ ኣብ ሓጢኣት እዮም ርእሶም ዝረኽብዋ። ሓሰውቲ እዮም፣ መደናገርቲ እዮም። ኣነስ ንኣምላኽ ብህይወት ክነብር ካብ ሕጊ ብሕጊ ሞትኩ፣ ምስ ክርስቶስ ከኣ ተሰቐልኩ። ደጊም ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ኣባይ ዝነብር ዘሎ። እዚ ሕጂ ብስጋ ዘለኹ ድማ ብእምነት በቲ ምእንታይ ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ጽድቂ ብሕጊ እንተ ዝኸውን እምበኣር ክርስቶስ ንኸንቱ እዩ ዝሞተ። ኣነ ጸጋ ኣምላኽ ኣይንዕቕን እየ፣ ዘኽእለኒ ጸጋ እዩ። ስለዚ ጸጋ ኣምላኽ ከም ዘኽኣሎ ክዛረብ ከሎ ኣብ ቀዳማይ ቆሮንጦስ ምዕራፍ 15 ሃዋርያ ጳውሎስ፣ ቀዳማይ ቆሮንጦስ 15 ካብ ቁጽሪ 10፣ 11፣ እቲ ዘለኽዎ ግና ብጸጋ ኣምላኽ እየ ዘለኹ፣ ካብ ኩላቶም ዝበዝሕ ደኣ ጸዓርኩ እምበር፣ እቲ ንዓይ ተዋህበ ጸጋ ከንቱ ኣይኮነን። እቲ ምሳይ ዘሎ ጸጋ ኣምላኽ ደኣ እዩ እምበር፣ ኣነ ኣይኮንኩን። እምበኣር ኣነ እንተኾንኩ ንሳቶም እንተኾኑ ከምዚ ጌርና ንሰብኽ ኣለና፣ ንስኻትኩም እውን ከምኡ ኣመንኩም። ጸጋ ክጽዕር ከማን ይገብረካ። ጻዕራም እዩ ዝገብር፣ ኣገልጋሊ እዩ ዝገብር፣ ትጉህ እዩ ዝገብር። ሃካይ ኣይገብርን እዩ ጸጋ። ስለዚ ካብቶም ዘይተመጣጠነ ትምህርቲ ሓደ ጸጋ ጥራይ፣ እቲ ካልኣይ ከኣ ግብሪ ጥራይ። እቶም ሸውዓተ ስሕተት ትምህርትታት ኣቐዲመ ጠቒሰዮም እየ። ዘይተመጣጠነ ትምህርቲ ጀሚረ ኣለኹ። ካልኣይ ዝተጋነነ ትምህርቲ። ዝተጋነነ ትምህርቲ ድማ ሰብ ብእምነት ብጸጋ ምስ ደሓነ፣ ሓንሳእ ምስ ደሓነ ንዘለኣለም ድሒኑ እዩ ዝነብር፣ ዘጥፍኦ የብሉን። ሓሶት። ስምዑ፣ ኣብዛ ጴጥሮስ ዘንበብናያ እንታይ ኣንቢብና? ካብቲ ጽንዓት ርእስኹም ከይትወድቁ ተሓለዉ ኢሉ ዶ? ኣንታ ሓወይ፣ ኣንታ ሓብተይ ኢሉ ዶ? ተሓለዉ እኮ ኢሉ። ሰብ ክወድቕ ከም ዝኽእል ኣይተዛረቡን ድዮም ናይ እግዚኣብሔር ሰባት? ዘንበብናዮ ካልኣይ ጴጥሮስ ሳልሳይ ምዕራፍ ቁጽሪ 18 እንታይ ኢሉ? ደጊም ኣቱም ፍቁራተይ፣ ነዚ ቅድም እናፈለጥኩምዎሲ፣ ብስሕተት ቶም ስዲ ዝኸዱ ተሳሒብኩም ካብ ጽንዓት ርእስኹም ከይትወድቁ፣ ካብቲ ደው ኢልካሉ ዘለኻ ትወድቕ። እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ይብለካ። ስምዓታ፣ ስምዒ፣ ሓሶት ትምህርቲ እናመሃሩኻ ኣጋኒኖም ብዛዕባ ጸጋ፣ ብዛዕባ ዘለኣለም ህይወት ሓሶት ዝምህሩ መሊኦም እዮም። ተጠንቀቕ፣ ተጠንቀቕ። እዚ ኣብ ቀዳማይ ቆሮንጦስ ምዕራፍ 10 ሃዋርያ ጳውሎስ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ኢሉ ንደቂ እስራኤል ካብ ግብፂ ዝወፁ፣ እቶም ብደም ክርስቶስ ድሒኖም ብባሕሪ ኤርትራ ተሳጊሮም ናብ ምድረ በዳ ተሳገሩ ሰባት፣ ንዓኣቶም ኣብነት ገይሩ ንሳቶም ወዲቖም እዮም። ንትምህርቲ ክኾንኻ፣ ንተግሳጽ ክኾንኺ፣ ስለዚ ተጠንቀቕ ከይትወድቕ ንስኻ እውን ኢሉ ኣሎ። ኣብ ቀዳማይ ቆሮንጦስ 10ይ ምዕራፍ ይብል ኣለኹ፣ ቁጽሪ 12ን 13። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ፣ ከይወድቕ ይጠንቀቕ። ስማዕ፣ ስምዒ፣ ክትወድቕ ትኽእል ኢኻ። ነዚ ዘምጽዎ እንታይ ድዩ? ኣየናይ ጥቕሲ ምጽኦም ድዮም ዝማጎቱ? ኣብ ወንጌል ዮሃንስ ምዕራፍ 10 ጀሚሩ ዘሎ፣ ምዕራፍ 10 ካብ 25 ጀሚሩ ዘሎ ኣምጺኦም እኳ እዮም ዝዛረቡ። እንታይ ይብሉ? የሱስ መለሰሎም፣ ነጊረኩም ኣይኣመንኩምን። እዚ ብስም ኣቦይ ዝገብሮ ዘለኹ ግብርታት ይምስክረለይ ኣሎ። ንስኻትኩም ግና ከምቲ ዝበልኩኹም ካብተን ኣባጊዐይ ስለ ዘይኮንኩም ኣይትኣምኑን ኢኹም። እተን ኣባጊዐይ ግና ድምፀይ ይሰምዓ፣ ኣነ ኸኣ ኣለልየን፣ ንሳተን እውን ይስዕባኒ። ኣነ ኸኣ ህይወት ዘለኣለም እህበን፣ ንዘለኣለም ድማ ኣይጠፍኣን እየን። ነዚኣ እዮም፣ ኣይጠፍኣን እየን። ካብ ኢደይ እውን ዝምንዝዐን የልቦን። እቲ ንኣታተን ዝሃበኒ ኣቦይ ካብ ኩሉ ይዓቢ እዩ። ካብ ኢድ ኣቦይ ሓደ እኳ ክምንዝዐን ዝኽእል የልቦን። ኣነን ኣቦን ሓደ ኢና። ወላ ሓደ ዝምንዝዐን የለን፣ ኣይጠፍኣን እየን ዝብል ቃል ሒዞም በዚኦም ዝምግቱ። እሞ ነዚ ከየንበበ ድዩ ጳውሎስ ወይ ጴጥሮስ ነቲ ዝጸሓፍዎ መልእኽቲ ጽሒፎሞ? ከማይን ከማኻን እኮ ነዚ ወንጌላት እዚ ሓሊፎሞ እዮም። ንስኻ ዲኻ መምህር? ካብኦም ትበልጽ? ካብቶም መሰረትና ዝኾኑ ሃዋርያትን ነቢያትን ትሕሱ ኣለኻ። ኣይትደናገር። ስለዚ ካብ ጽንዓት ርእስኹም ከይትወድቁ ተሓለው። ኣብ ካልኣይ ምዕራፍ፣ ካልኣይ ጢሞቴዎስ ኣብ ካልኣይ ምዕራፍ፣ ስለምንታይ ደኣ ጳውሎስ እዚ ቃል እዚ ዝዛረብ እብለካ ኣለኹ፣ ዝዛረብ እብለክ ኣለኹ። እንታይ ኢሉ ኣሎ ጳውሎስ ኣብኡ? ካልኣይ ጢሞቴዎስ ምዕራፍ 2 ኣብቲ ጥቓ 11፣ እሙን ቃል እዩ እሞ ኢሉ፣ ምስኡ እንተሞትናስ ምስኡ ድማ ብህይወት ክንነብር ኢና። ምስኡ ንሙት፣ ክሳዕ ሞት ምስኡ ንቐጽል፣ ምስኡ ድማ ብህይወት ክንነብር ኢና። እንተተዓገስና ምስኡ ድማ ክንነግስ ኢና። ምንጋስ ከኣ ኣሎ፣ ምንባር ኣሎ፣ ምንጋስ ኣሎ። እንተ ኸሓድናዮ ኣብ ቅድሚ ሰብ፣ ንሱ እውን ክኸሕደና እዩ። ኣብ ቅድሚ ሰብ ተኣመነኒ፣ ኣብ ቅድሚ ኣቦይን ኣብ ቅድሚ መላእኽትን ክእመኖ እየ። እንተ ኸሓደኒ ኸኣ ኣብ ቅድሚ ኣቦይን ኣብ ቅድሚ መላእኽትን ክኽሕዶ እየ ዝበለ መን ድዩ? የሱስ እኳ እዩ። ምዕራፍ 10 ማቴዎስ ከም በልካ። ንሕና እንተ ጠለምናዮ እባ፣ እንተ ተዓገስና ምስኡ ክንነግስ ኢና። እንተ ኸሓድናዮ ንሱ እውን ክኽሕደና እዩ። ንሕና እንተ ጠለምናዮ፣ ምጥላም ከኣ ኣሎ፣ ንሱ ንርእሱ ክሕድ ኣይከኣሎን እዩ እሞ እሙን ኮይኑ እዩ ዝነብር። ንሱ ኣይጠልምን እዩ ኪዳኑ። ኪዳን ክጠልም ግን ዝኽእል ሰብ እዩ። ስለዚ እንተ ኸሓድናዮ ክሕደና እዩ ይብለካ። ኣብ ማቴዎስ የሱስ ተዛረቦ ኣምጺኡ ዝዛረቦ ዘሎ ማቴዎስ 10፣ ማቴዎስ ምዕራፍ 10 ሲ እንታይ ይብል ኣሎ ጽሑፍ? ነንብቦ እስከ። ማቴዎስ ምዕራፍ 10፣ ኣብ ምዕራፍ 10 ቁጽሪ 32። ስለዚ ኣብ ቅድሚ ሰብ ዝተኣመነኒ ኩሉ፣ ኣነ ድማ ኣብ ቅድሚ እቲ ኣብ ሰማያት ዘሎ ኣቦይ ክእመኖ እየ። ኣብ ቅድሚ ሰብ ንዝኸሓደኒ ግና፣ ኣነ ድማ ኣብ ቅድሚ እቲ ኣብ ሰማያት ዘሎ ኣቦይ ክኽሕዶ እየ። ነዚ ቃል እዚ እንድምጽዎ ካብ ወንጌላት ዝመጸ እዩ ዘሽርፉልና ዘሎ። ስማዕ፣ ኣብ ወንጌላት እናኸዱ ዘይተሸርፈ መንፈሳዊ ሓሳቡ ዘይተፈልጠ ገይሮም ከዳናግሩኻ ኣይተፍቅድ፣ ኣይተፍቅድ። እግዚኣብሔር ተመስገን ይኹን። እምበኣር ሓንሳእ ምስ ደሓንካ ኣይትጠፍእን ኢኻ እናበሉ ንብዙሓት ሰባት የደናግሩ። ብጸጋ ኣምላኽ ከላግጹ ይገብርዎም ብዙሓት፣ ንብዙሓት፣ ንብዙሓት። ስምዑ፣ ስምዑ። ሚዛኑ ዘይሓለወ ትምህርትታት፣ ዝተጋነነ ትምህርትታት ንሰብ የደናግር ኣሎ። እምበኣር እግዚኣብሔር ይመስገን፣ ኣብ ዕብራውያን ምዕራፍ 6ን ኣብ ዕብራውያን ምዕራፍ 10ን ተንቢብና ድማ እዚ ቃል እዚ ከምዚ ይብል። ዕብራውያን 6፣ ብርሃን በሪህሎም፣ ሰማያዊ ውህበት ጸዓሙ፣ እንተወደቑ እኳ ንንስሓ ዕድል የብሎምን ኢሉ። እንታይ ኢሉ ሳድሻይ ምዕራፍ ኣብ ዕብራውያን? ነቶም ሓደ ግዜ ብርሃን ዝበርሃሎም፣ እቲ ሰማያዊ ውህበት ከኣ ዝጸዓሙ፣ ተማቐልቲ መንፈስ ቅዱስ እውን ዝኾኑ፣ እቲ ሰናይ ቃል ኣምላኽን ሓይልታት ትመጽእ ዓለምን ከኣ ዝጸዓሙ እንተወደቑ፣ ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቐልዎ፣ ብግህዶ እውን ዘላግጽሉ ስለ ዝኾኑ፣ ከም ብሓድሽ ንንስሓ ክሕደሱ ኣይከኣሎምን። ስምዑ፣ ብኹርንኦም እንተሸጥካ፣ እታ ጎይታ ዝሃበካ መንፈስ ብኹርነት ክትሸጣ ትኽእል ኢኻ፣ ከም ኤሳው። ስለዚ ንንስሓ ዕድል ትስእን። ናብ ሞት ዘብጽሕ ሓጢኣት ኣሎ፣ ናብ ሞት ዘየብጽሕ ሓጢኣት ኣሎ እብለካ ኣለኹ። ማቴዎስ 12:32፣ እዚ ከም ዝገብር ኣይሕደገሉን ዝብል ቃል ኣሎ። ስለዚ ብኹርንኡ ዝሸጠ መን? ኤሳው። ንንስሓ ዕድል ኣይረኸበን ኢሉ ኣብ 12 ዕብራውያን፣ ስማዕ፣ ስምዒ፣ ቁጽሪ 16፣ ንሱ እውን፣ እወ፣ ቁጽሪ 15፣ ሓደ እኳ ካብ ጸጋ ኣምላኽ ከይጎድል፣ ንብዙሓት ዘርክስ ገለ መሪር ሱር በቂሉ ከየጨንቐኩም ተጠንቀቑ። ከምቲ ንሓደ ብልዒ ብኹርንኡ ዝሸጠ ኤሳው፣ ሓደ እኳ ኣመንዝራ ወይ ርኹስ ከይከውን ተጠንቀቑ። ንሱ እውን ጸኒሑ እኳ በረኸት ክወርስ እንተደለየ፣ ብንብዓት እናደለያስ ንስሓ ስፍራ ኣይረኸበን እሞ፣ ከም እተደርበየ ትፈልጡ ኢኹም። ምድርባይ ከኣ ኣሎ። ስማዕ፣ ሪጀክትድ ክትከውን ትኽእል ኢኻ። ተጠንቀቕ፣ ዘስሕቱ ብዙሓት እዮም ዘለዉ። እምበኣር ንንስሓ ዕድል ኣይረኸቡን ኢሉ። ኣብ 10ይ ምዕራፍ ከኣ እንታይ ኢሉ? ቁጽሪ 26፣ ስለዚ ኸኣ ፍልጠት ሓቂ ምስ ረኸብና፣ ፈቲና ሓጢኣት እንተገበርና፣ ዘሰክሕ ምጽባይ ፍርዲ ነቶም ተጻረርቲ ትበልዕ ቅንዕ ሓዊ ክኸውን እዩ እምበር፣ ደጊምሲ ስለ ሓጢኣት ዝስዋእ የልቦን እሞ፣ እዚ ቃል እዚ ንስተውዕሎ። እምበኣር ንወዲ ኣምላኽ ዝረገጸ፣ ነቲ እተቐደሰሉ ደም ኪዳን ከኣ ዘርከሰ፣ ንመንፈስ ጸጋ ዝጸረፈ ግዳ ክንደይ ዝገደደ ቅጽዓት ዘይግብኦ ይመስለኩም ኢሉ። ኣይሁዳውያን እምነት ኣሚኖም ነይሮምሲ፣ ፍደትን መከራን ምስ በዝሖም፣ ነቲ ዝኣመንዎ ደርብዮም ንድሕሪት ዝተመልሱ፣ ናብ ካልእ እምነት ዝኸዱ። ስማዕ፣ ፍልጠት ሓቂ ምስ ረኸብካ፣ ኣብኡ ደው በል፣ ኣብኡ ጽናዕ። እግዚኣብሔር ተመስገን ይኹን። ክንቅጽሎ ኢና። ሸውዓተ ስሕተት ትምህርቲ ዓይነታት ነጊረ ኣለኹ። ክንቅጽሎ ኢና። እዚ ወድሓንኩም። ኣሜን።